ኤርትራ በይና ድያ ዘላ እንድሕርካኒ ኣነ ናተይ መረዳእታ እወ በይና እያ እቲ ጽቡቕ ነገር ግን በይና ምስ ድኽምቲ ኢትዮጵያ እያ ዘላ እቲ ጎነፅ ሕጂ ምክንያቱ ኩሎም እዚኦም ኣላያንስ ምሳና ኣለዉ ዝበሃሉ ንኤርትራ ሕልፍ ክብሉላ ዝኽእሉ እዮም ዝብል እምነት የብለይን ማዕረቲ ካቨር ዝገብሮም ኣነ ኤርትራ ኣብ ሓያል ዝኾነ መድረኽ ን7 ዓመት ዳርጋ ኣብ ወይ ኣትሊስት ን4 ዓመት ኣብ ኣብሰሉት ሰላም እያ ዘላ ኤርትራ ኩሉ እቲ ከባቢ እናተዳኸመ እናተማሓተለ እናተጨፋጨፈ ከሎ ኤርትራ ርዊግ እያ ዘላ ካልሚ እያ ዘላ ስለዚ እቲ ካልሚ ግን ክድቅሰሉ ትኽእል ካልሚ ይኮነን እቲ ርግኣትሲ በቃ ንሕና ብቾት ኣለና ኢልካ ዘደቅስ ኣይኮነን ምክንያቱ ሓዊ ብየማንካን ፀጋምካን ስለ ዘሎ ተዳሎ እዩ ስለዚ ንሕና ንኽመፀና ዝኽእል ነገር እቲ ኤርትራ ይዳሎ እዩ ዘሎ ግን ክዳሎ ከሎ ግን ኣብ ርግኣት ኮይኑ ዝዳሎ ዘሎ ኣብ ሓዊ እናተጠብሰ ይኮነ ዝዳሎ ዘሎ there is a difference so ኩሉ እቲ ዞባ ኣብ ሕማቕ ከሎ ኤርትራ ኣብ ፅቡቅ ኩነታት ኣላ እዚ ኩሉ ብቅድሚት ክብሎ ፀናሕኩ እውን ካብዚ ተበጊሰ ንሕና ኣብ ሬላቲቭ ፅቡቅ ኢና ዘለና ኣብ ዝሓለፈ 20 ዓመት ደይረኣናዮ ስለዚ እቲ ሞመንትም ኣባና ይዘብል ብዓይኒ ሴኪሪቲ ክትሪኦ ከለኻ ኣብይ ኣሕመድ ኣይገብሮን ኢለ ክድምድም ኣይክእልኒ ኣነ this guy is ዓቕሙ ዝፈልጥ ኣይኮነን ዓንዳር ሰብ እዩ ኩናት ድማ ንዕድመ ስልጣኑ ዝጥቀመሉ ዘሎ ሰብ ኢና ንርኢ ዘለና ሰብ ብሰላም ኣብ ስልጣን ክነብር ዘሊ this guy ቃል ብቃሉ ብኩናት ክነብር ዘሊ ስለዚ እታ ኢትዮጵያ ኩላ ወዲዋ ስለ ዝኾነ ሕጂ ዓበይቲ ግንባራት ኣብ ውሽጢ ኢትዮጵያ ንክኸፍት ሽግር ስለ ዘለዎ እቶም ተኸፍቱ እውን ስለዘይተዓፀው ናብ ኤርትራ ገፁ ክገብር ኣይክልኒ ክብል ኣይክልኒ እንተዘይገይሩ እውን እየ ዝብል ኣነ እንተዘይገይሩ ስለዘይደለየ ደይኮነስ ዓቕሚ ስለዘይብሉ ጥራይ ስለዚ እቲ ኣብይ ኣሕመድ ዝበሃል ቡ መንፅር እየ ዝሪኦ ኣነ ኤርትራ ግን ዝሓሸ ቃውማ ኣለዋ ካብ ግዜ ናብ ግዜ ድማ እቲ ሞመንትም ንዓና ይፅቡቕ ምክንያቱ ኣብ ሓውሲ ርቃ ስለ ዘለና ኣሜሪካ እቶም ንዑ ኣጆኻ ዝብልዎ ሓይልታት ድማ ካብ ግዜ ናብ ግዜ ነገራት ናብኣሶም ይኸይድ ኣሎ ሎሚ ብዛዕባ እስራኤል ኤሮጳ ብምሎም ተሰልቢጦም ምስ ፈለስጤም ደው ኢልና ኣለና ክብልዎ ውዒሎም ኣሎ ስለዚ እቲ ኣብ መንጎ ኤሮጳን ኣሜሪካን ዝነበረ እስራኤል ምስ ኤሮጳ ዝነበሩ ብምሉ ዓብ ፍሕፋሓይ ወሪድዎ ኣሎ ሃገራት ዓረብ ምስ እስራኤል ፅግዕግዕ ዝብልዎ ዝነበሩ ተበቲኽሎ ንሓትሕዶም ክጠዋመቱ ጀሚሮም ኣሎ ግብፂ ምስ እስራኤል ስዑድያ ምስ እስራኤል ዘለዎ ፀገም እቲ ኢማራት ኩሉ እዚ ነገራት እዚ ሓሸውየ ስለ ዝፈትኩም ኩን ኤርትራ ፅቡቕ እዩ ኩሎም እዚኦም ሓይልታት ኣንፃርና እዮም ኩሎም see everybody is against ኤርትራ ምክንያቱ እቲ ኢትዮጵያ ዝበሃል ማንም እዩ ዝድግፎ ገሊኡ ይፅልየሉ ገሊኡ ናይ መግቢ ይሕግዞ ገሊኡ ናይ ቴክኖሎጂ ይሕግዞ ገሊኡ ኣፅዋር ይሂቦ ገሊኡ የድምፀሉ ስለዚ ኩሉ ሰብ እዩ ዝሕግዞ ነይሩ ንሕና በይንና ኢና ስለዚ ንበይን ንመጀመርያ ግዜ ኣቢ ኣይኮነን ንዓለም ክሕዝ ነታ ኢትዮጵያ ምልእቲ ከይሓዞ ከሎ እዩ ምስ ኤርትራ ክፍትን ዝፍትን ደሎ ስለዚ ኤርትራ ኣሚን ካብ ኢትዮጵያ ዝመፅእ ብድሆ ሓድሽ ነገር ኣይኮነን ፍሉይ ነገር ኣይኮነን እዚ ከጋጥም ከም ዝኽእል እቲ ስርዓት ናይ ንዓለም ዳይ ክግምታ ዘይ ሜይቢ ዘይክእል ተበልና እምበር ኢትዮጵያ እንታይ ክገብሩ ከም ዝኽእሉ እዚ ሎሚ ዓሰብ ዝብልዎ ዘለው ክብልዎ ከም ዝኽእሉ ናይ ፕሬዚደንት ኢሳያስ ኣብ 1989 ተዛረበሎ ሓደ መዓልቲ ሓይሊ ምስ ዘለቡ ናፅነት ናይ ኤርትራ እኳ ክንቅበሎን ኢና ዝብል ድራማ ከምፅኡ ምዃኖም ይፈልጡ ነይሮም እዮም ስለዚ ሓድሽ ነገር ኣይኮነን እንቋዕ ከማልቲ ምምፁ ኣብ ዘበና ኣብን ኣብ 2025 ኮነ ኢኻ ትብል ሃገር ብድሆ ይነበራን ፀገም ኣይነበራን ሽግር ኣይነበራን ኩሉ እቲ ትብሎ ዘለኻ ኣይ ኣግሪ ብኩሉ መንገዲ ርኢናዮ ኩሉ ዘጋጥም ዘሎ ብድሆታት ዩኒክሊ ንኤርትራ ጥራይ ዝተዋሃበ ዕድል ዕጫ እዩ ክትብሎ ትኽእል ኢኻ ወይ ግዴታ ኣብ ልዕሊ ኤርትራ ዝወረደ እዩ ኣሚና ኣንፃር ኣሜሪካን ኣንፃር ምዕራባዊ ዓለምን ገጢምካ ንኽትዕወት ዘሎ ተኽእሎ እኮ የለን we haven't seen this in history ንመጀመርያ ኢና ንሪኦ ዘለና ኤርትራ ነዚ ሰርቫይቭ ጌራቶ ኢና ንብል ዘለና ኤርትራ ነዚ ሓሊፋቶ ኢና ንብል ዘለና ውፅኢት ናቱ ድማ ኣብ 2018 ገለ ክፋል ናይቲ እገዳ ምእላይ ማለት እኮ we gave up ነዚ ሃገር እዚ ዓፂኻ ወይ እውን ገለ ጌርካ ኣይዋፅን እዩ let it go እምበር ኣሜሪካ እኮ ቪቶ ፓወር ጌራ ክትዓፅዎ ትኽእል ነይራ ሽዑ እውን እገዳ ንኤርትራ ካብ ሴኪሪቲ ካብ ዩኤን ክትንስእ ከሎ ኣሜሪካ በቃ ፈቲና ኢና ነዚ ሃገር ከነውድቓ it didn't work በቃ ባዕሉ ይፈልጥ ኤርትራ ትኺድ ከም ቀደማ ዕድላ ትርአ እዚኣ ከነውድቓ ይንኽእልና እዚ ስርዓት እዚ ጠጠው ከነብላ ይንኽእል ኢና ኣብ ዝብል መደምደምታ መፅኦም ስለዚ እቲ ኦልሬዲ ኤርትራ has won ዝበሃል እዚ ምስ ኤርትራ ወይ ካልኦት ብዙሓት ዝብልዎ ኤርትራ ስዕራያ ዝብል እኮ ኣሜሪካ ነቲ ንኤርትራ ንክቐትል ኢላ ንነዊሕ ሒዛቶ ዝነበረ ድፋዕ ስለ ዝገደፈት እዩ ድፋዕ ድማ እገዳ እዩ ናይ ኩባ እገዳ ዓመት ኩለን ሃገራት ናይ ዩኤን ኩለን ሃገራት ናይ ንኣብነት ናይ ኩባ ክገድፈልካ ኣብ 2014
تشن أسرت حدا تكالاي كفال قراب الإيرترا زورديو حتى تشن أسرت 4 10 5 أبالات ناي سكيورتي كونسل كوفيلن እቲ ገዳነ ኤርትራ ክልዓል ኣለዎ ምክንያቱ እቲ ሽዑ ዝተዋሃበና ጭብጢ ሓሶት ኮይኑ ኢሎም ራሻ ይኹን ካልኦት ኩላቶም እቲ ተዋሂቡ ዝነበረ ድራማ ሓሶት ኤርትራ ንሶማል አልሸባብ ኣይሓገዘት ገንዘብ ሰዲዳ ድበሃል ኩሉ እቲ ዝበሃል ዘሎ ታንጅብል ዝኾነ ጭብጢ ስለ ዘይረኸብና እዚ ገዳዚ ክልዓል ኣለዎ ተባሂሉ ኣብ 2014 ኦኬ ኩለን ሃገራት ያኢለን ኣሜሪካ በይና ብቪቶ ፓወር نزغلوا 4 عامات كم زغلوا الجراتو and this is exactly what happened in Cuba نسوس عامات كلن هاجرات حرايبلا نساتر بفيتو باور ناتا كساب حجي تغلص لا مالتي انت مالتي امريكا قبل الارترا زنبرا كل نجر زفتنتو ايسرحني سوري درج ارترا ادلات راي لهم فتينا مين ግን ምስ ራእይ ወድማ መንግስቲ ኤርትራ ከምቲ ንሶም ዝሓስብዎ ሳከት ጨፋጭፍና ወዲናይና መይትዩ ኣብ ትግራይ ዘሎ ህወሓትን ገለን ጌርና ንዕዑ ክንግልፎ ንኽእልና ኢሎም ዝሓሰብዎ ኣይኮነን ንዑ ክግልፉ ነቲ ኣብ ኢትዮጵያ ዝሓሰብዎ ጌም ዲ ሞስት ፎርሚድ ክሰዓር ዘይክል ሓይሉ ኮይኑ ስለ ፀንሑ ናና እዚ ንሕና ንግምቶ ዘይኮነ ኣይኮነን ንጉዳይ ናቱ ኣብ ካልእ ቀርኒ ኣፍሪካ ዓብ ተራ ክገብር ዝኽእል እዩ እገዳይ ይመለስ ኢሎም ተዲኻኒ እገዳይ ይመለስ ክበሃል ከሎ ኤርትራ ዝተታሕዘ ጭብጢ ነበረ what did you find ብዛዕባ ኣሜሪካ ኮይና ንዛረብ ኣለና ኣሜሪካ እኮ እስራኤል ንትገብሮ ዘላ ብቪቶ ፓወር ጌራ ገዳ ክወርዳ የብሉን ምክንያቱ እስራኤል ነፍሳ ትከላኸል ዘላ ትብል ዘላ ሃገር እኮ ኤርትራ ሮኬት ተተኩስላ ወይ ሚሳይል ተተኩስላ ነፍሳ ክትከላኸል ዘይትኽእለሉ ምክንያት ኣሎ ድዩ ኣብ ዘበነ ዶናልድ ትራምፕ ዝነበረ ሚኒስትር ጉዳያት ወፃኢ ማይክ ፖምፔዮ ዝበሃል እዚ ህወሓት ገይርዎ ዘሎ ዓቢ ሓደገኛ እዩ ክኾነን ይግባእ ኢሉ ነይሩ ሚሳይል ምስ ተኮሰ ናብ ኤርትራ ስለዚ ኣሜሪካ ኣብ ኤርትራ ሚሳይል ከም ተተኮሰ እንድሕር ፈሊጦም ኤርትራ ብሕጊ ናይ ዩኤን ነፍሳ ክትከላኸል ስጉምቲ ክትወስድ መሰል ኣለዋ and they did ነፍሶም ክከላኸሉ ስጉምቲ ዝወሰዱ ድማ ከምቲ ንሶም ዝሓሰብዎ ዘይኮነ ኪኖቱ ትፅቢቶም ኮይኑ ስለ ፀነ ንመለስ እዛ ሃገር እዚኣ እገዳ ንግበረላ ኢሎም ኣብ ሴኪሪቲ ካውንስል ምስ ተመለሱ ፀወታ ስለተቀየረ ናይ ዓለም ቻይናን ራሽያን ሶሪ ኣብዚ ክንሕግዘኩም ኣይንኽእል ኢና እዛ ሃገር እዚኣ ዘብደሎት የለን እገዳ ብዩኤን ደረጃ ይነመሓላልፍና ኢሎም ምስ ኣበዩ በቃ በሉ ንስኹም ግደፍዎ ኣንሕና ንዩሮፕያን ዩኒዮን ኮይንና እገዳ ክንገብር ኢና ብምባል ካልኣይ ግዜ ገዳ ወሪዱ እንታይ ክብል ኢለ ሕጂ ሎንግ ስቶሪ ሾርት እቲ ኣብ ልዕሊ ኤርትራ ዝወረደ ሽግር ይርዳእኒ ዝወሰድዎ ምርጫታት እውን ይርዳእኒ the question is ትሕቶ ንዓይ ዝርዳእኒ ኤርትራ ብኸመይ እያ ትሕይል ማንም መንእሰይ ካብ ኤርትራ ክወፅእ የብሉን እንዲና ንብል ሓቀይ ዝኾነ መንእሰይ ካብ ኤርትራ ክወፅእ የብሉን ክንብል ከለና ምስኡ ዝኸይድ ሕቶታት ድማ ኣሎ ኤግዛክትሊ እቲ መንእሰይ ካብ ሎሚ ንፅባሕ ሂወቱ ቀይሮ ክንብል ኣይንኽእልና ምክንያቱ እቲ መንግስቲ እውን ፀገማት ብድሆታት ከም ዘለዎ ኣብ እገዳይ ነይሩ ሜይቢ እቲ ዘለዎ ዓቕሚ እውን የብሉን እንታይ ግን ክገብር ይኽእል ንገለ ቀደም ብዙሕ ዘገልገሉ ንገለ ነገር ናውፀ ተስፋ ክትበለካ እቲ መንእሰይ ንኸይወፅእ if you give them hope ተስፋ እንድሕሪብካ እቲ መንእሰይ ክፀንሐልካ ይኽእል እዩ እቲ ቅድሚዑ ዘገልገለ እንተርዩ ንሱ ወፅእ ኣሎ እንተኢለ ኣነ እውን ሪጋይ ክፅበየ እዩ ዝብል ከምኡ እኮ እዩ 4 ዓመት ዩኒቨርሲቲ ክንመሃር ከለና እኮ ቅድሚ 4 ዓመት ዝኣተው ወፂኦም ናብ ስራሕ ስለ ዝኣቱ ዘለዎ ኢኻ ትመሃር እምበር ንሳቶም ወላ ሓንቲ ተዘይብሎም እኮ ትምህርቲ እውን የድልየካኒ እንታይ ክገብር ኢኻ ትኸዶ ትምህርቲ ናይ ኤርትራ ግን ንኩሉ ሰብ ትምህሮ ኣለኻ ተንቅሖ ኣለኻ ሓንጎሉ ትኸፍተሉ ኣለኻ ሓንጎሉ ዝኸፈተ ሰብ ሽዑ ኣብ ዘይደልዮ ቦታ ወይ ከይመረፅ ኣብ ሓደ ቦታ ንነዊሕ ዓመታት ክቕመጥ እዩ እንድሕር ኢልካ ይቅበለካን እዩ ኣነ ዝወፃኹ ዝበፅሕ መንእሰይ ዝወፀ እኮ ንኤርትራ ፀልይዋ ኣይኮነን ታስዋይ እኮ እዚ ኩሉ መስገዲ ሓሊፉ መፅኡ ንሃገሩ ዝድግፍ ብኻልእ ዓለም እኮ መብዛሕትኡ ክርድዎ ዘይክእሉ እዮም ሃው ከም ሓደ ሰብ ሰሃራን ባሕርን ሰጊሩሲ ንሃገሩ ዝድግፍ ክቐብፃይ ዝግባእ እዮም ዝብሉ ግን ኣይኮነን ስለምንታይ እቲ ዝነበረ ብድሆታት እቲ ሃገር ዘጋጥሞ ዘሎ ፀገም ስለ ዝርድኦ እቲ ሰብ እንታይ ይገብር ኣሎ ያ ንግለይ ክጥዕመኒ ኩነታት ክጥዕመኒ ኢለ ወፅየ ግን እቲ ህዝቢ እቲ ሃገረይ ድማ ኩሉ ሰብ ዝወደቐላ ኣነ እንተዘይደጊፈ እንታይ እያ ክትከውን እዚ ኩሉ ዋጋ ዝተኸፈለሲ ንዓይ ኤሮፓ ስለ ዝኣተኹስ በቃ ባዕሉ ፈልጥ ኢትዮጵያውያን ናይ መወዳእታ ሕቶ ብዚኣ እንታይ እየ ዝብል ኣነ ፀላኢና እንታይ ይደሊ ኢትዮጵያ እንታይ ይደልዩ መንእሰይ ንኤርትራ ንሓዋሩ ክስደድ እዮም ዝደልዩ ንሓዋሩ እናተበታተነ ተሃገር ህዝባ ከይብርክት ከይዓቢ ቁጠባኣ ከይምዕብል እዮም ዝደልዩ ንሕና እንታይ ክንገብር ኣለና ኤግዛክትሊ ንሳቶም ዘይደልይዎ ነገር ክንገብር ኣለና ህዝብና ካብቲ ዓዲ ንኸይወፅእ ኩሉ ዝከኣለና ክንገብር ኣለና ስለዚ ኤርትራ ክትሕይል እንድሕር ኮይና መንግስቲ ኤርትራ ዝገብሮ ዘሎ ኣብ ልዕሊኡ ክውስኽ ዘለዎ ነቲ መንእሰይ ዝተኻለ መጠን ንኸይወፅእ ነብሱ ዝኻለ ጎስጓስ
أنا نعطي فيديوهات إيرترا قطال أنت زرع زبل بخمي يعني أوروبا تعم يكونن أمريكا تعم يكونن عالم تغير الله تعقستن تغيرنا حدنا እቲ ዱባይ ንብሎ ዘለና ክትከውን ፖቴንሻል ዘለዋ ኤርትራ ፖቴንሻል ኣለዋ ሃብታም ሃገር ክትከውን ስለምንታይ ፃዕራ ህዝቢ ስለ ዘለዋ ፃዕራ ህዝቢ ብዘይ ወረቐት ሆቴላት ዝሃንፅ ብዘይ ወረቐት ኮርፖሬሽን ዝሃንፅ ተዲኻኒ ባንክ ክኸፍት ዘይክእል ባንክ ክኸፍት ዘይክእል ሰብ ትካል ዝምስርት ህዝቢ ዘለና ስለዚ ከምዚ ዓይነት ህዝቢ እንድሕር ኣለካ ኮይኑ እዚ ህዝቢ እዚ ተቐዳማይ ምንጭ ናይ ሃብትኻ እዩ ተፈጥራዊ ሃብቲ ድማ እቲ ሃገር ብዙሕ ፀጋታት ኣለዋ ስለዚ ኣጆ ካቲ መንእሰይ ተስፋ ንሕና በዚ ኣውፅና ኣብ ደገ እውን ዕድል የለን ንብል ኣለና እቲ መንግስቲ እውን ንኣሽቱ ተበግሶታት ብምግባር ነቲ ዘሎ ሞመንተም ተጠቂሙ ዝበለፀት ሃገር ኣብ ምግባር ንሱ ዝገብርዎ ዘሎ ተድውሰኽዎ ዝብል ርእቶ ኣለና ኣነ if I go ኣብ ኤርትራ እንተኸይደ I'm gonna ask everybody this question ንዓይሲ this is the most important point ንዓይ እቲ ሰብ ዝያዳ ክግበር ኣለዎ ዝብሎ ኣነ ካብ ልበይ ድማ ዝኣምኖ ኣነ መንእሰይ ማለት ወሊድ ኣለኹ ደቂ 10 ወዲ 16 ናብ 17 ዝኸይድ ውላድ ኣለኒ ድሮ ሞያ ጀሚሩ ኣሎ ተብዲኻንላ ስራሕ ሰሪሑ ኣትሎ I want every kid to have the same opportunity ኣነ ንነፍሰይ ንስድራይን ዝደልዮ ንኻልኦት እውን ይደልየ ንኻልኦት ከዓ ድሕሪ 20 ዓመት ክበፅሕዎ ጥራይ ዘይኮነስ ተተኻኢሉ ኣምላኽ ተሓጊዙ ምስቲ ኩነታት ካብ ዝቐረበ ኩሉ ግዜ ኣነ ናይ መንእሰያት ናይ ማይ ነፍሒ ክሪኦ ከለኹ ዲስ ዩዝ ብፍፁም ክወፅኡ የብሎምን ነዚኣቶም ክንጥቀመሎም ኣለና እየ ዝብል ኣብ ቻነለይ ምስ ገለገለ ሰባት ተሰሓበኒ እዚኣ ግን if I go home እንታይ መስለካ ብፖዚቲቭ ኣንፃር ኣነ ምሳኻ ኮ ሰማምዐ ትብሎ ዘለካ ሓሳብ ብምሉእ ሰማምዐ ግን ታይሚንግ ዝበሃል ነገር ኣሎ ማለት ሕጂ ርግፀኛ ጆርጂዮ ኤርትራ ኣብ ዝቐረባ እንተትኸይድ ነርካ ኣይ ሆፕ ኪድ ኢለ ክዕድመካ ደሊ ባይዘወይ ዋላ ዝኾነ ነገር ኣነስ ዋላ ምሳኻ ከማን መኸድኩ ብሓባር ሕጂ መፅአ ግን ብዘይቀል ዓለም እየ ምስለካ እንታይ ምስለካ ምስቲ ዘሎ ናይ ሚድያ እንተኣሽሙ ከይድካ እንተትሪኦ ነርካ እዞም ትብሎም ዘለካ ሕቶታት ኣነ 12 ዓመት 13 ዓመት ተዛሪበሎም እዞም ትብሎም ዘለካ ማለት እዩ ክሳብ ቅዋም ክግበር ኣለዎ ኢለስ ሜቢ ሰብዓኒ ነርካ ቅዋም ምግባር ቅዋም ሕንፃፅ ኣዋጃት ሕግታት ምውፃእ እንታይ ዕንቅፍ ኢለስ ተዛረብ ኩሉ ግዜ ነይሩ ግን ብተዛማዲ ኣብቲ ዓዲ ምስ ከድኩ ዝረኣኽዎ ነገር ግን እመነኒ ይብለካ ኣለኹ እመነኒ ከመይ ገይሮም እዮም ሰርቫይቭ ገይሮም ኢኻ ትብል ሕጂ ማለት ኣብ ሚድያ ዘይንሰምዖም ነገር ንስለ ፕሮፓጋንዳ ተባሂሎም ዘይንገሩ ኣብቲ ዓዲ ምስ ከድካ ግን ከም ዜጋ ክትፈልጦም ዝሕግዙኻ ብዙሓት ነገራት ኣሎ ኢቭን ሰባት ክሕግዙኻ ክእሉ እዮም ግዳዝማ ተራስማቶም በዓል መንገለ ግን ኣነ በቲ ናይ ግዜ መቃኒ ክዕቅኖ ደልየ ብዛዕባ መሰል ትብሎም ዘለካ ካብኡ ላዕሊ እምበር ክንከይድ ኣለና ኤርትራ ሃብታም ሃገር እያ ሓቀይ ብዙሕ ነገር ኣለዋ ኤርትራ ኤክስፖርት ገይራስ ዝኾነ ነገር ነዚ ውሕድ ህዝባ ዝምቕላብ ሲኢና ደይኮነሲ ከም ዝበልካ ካብ ዱባይ ንላዕሊ ዓቕሚ ብተመጣጣኒ ከምኡ ዓይነት ክትከውን ትኽእል እያ ዝኩሉ ወሰናስን ባሕሪ ናይ ቱሪስት ማእከል ምግባር ናይ ኢንቨስትመንት መዓት ነገር ክትገብር ትኽእል እያ ኤርትራ ግን እቲ ዕንቅፋት ኩሉ ኣብኡ እቲ ወስት ዝኾነ ግዜ ገለ ክትሪኦ ከለካ ኣብ ዘ ኤንድ ኦፍ ዘ ደይ ሓደ ሓውና ስታይሉ ንመሲሉ እኳ ከመይ ገይሮም እዮም ሰርቫይቭ ገይሮም ገርመካ እዩ ኢቭን ክሳዕ ቀለብ ክዛረቦ ነይሩኒ ኣይነበረንን ግን ዋላ ከይደ ከማን ምንጋረይ ወላሓን ፀገም ኣይነበሮን ከምኡ ዓይነት ፀገም ዝሰገረ መንግስትን ሃገርን እዩ ሕጂ ብግዜ መቃን እንተንሪኦ ፅቡቅ እዩ እምበርቶም ትብሎም ደለኻሲ ንኣብነት ብዙሓት ዓያሹ ሰባት ኣለዉ ቅዋም ናይ ቅዋም ሕቶ ልዒልካ ምሽ ንዲስካሽን ዋላ ተምፅአ ኢኻ ቅዋም ኣየድልየና ንድብሉካ ሰባት ኣለዉ which means ንሕና እንስሳ እዮም ድብሉካ ደለዉ ማለት እዩ ዝኾነ ሰብ ቅዋም ኣየድልየኒ ሕጊ ይድልየኒ እንተይሉካሲ እንስሳ እየ ኣነ ሰብ ኣይኮንኩን ይድብለካ ደሎ ቢኮዝ እንስሳ ጥራዮም ሕጊ ደየብሎም እቲ ሓያል ነቲ ድኹም እንዳበልዖ ወይ እንዳጎድኦ ዝነብር ደቂ ሰባት ግን ብሕጊ እዮም ዝመሓደሩ ሶሳይቲ ፈጥሩ ዓዲ ማለት እዩ ዓዲ ፈጢሮም ሃገር ፈልጡ መንግስቲ ገብሩ መንግስቲ ክገብሩ ከለዉ ከዓ ሕጊ ክህልዎም ኣሎ ዘነባብሮም ሕጊ ክህልዎም ኣለዎ ማለት እዩ ስለዚ ሓደ ሰብ ንኤርትራ ደፍቀራ ወይ ነቲ መንግስቲ ደፍቀረ መሲልዎ ሕጊ ቅዋም ኣየድልየና ይብለካ እዚ ማለት እንስሳ ኢና ንሕና ይብለካ ደሎ ግን መዓሲ ድሓር ከቲ ቅዋም ምስተመስረተ ወይ ቅዋም ምስተኣወጀ እቲ ናይ ቀዳማይ ዕዮ ገዛ እንታይ እዩ ናብ ምርጫ ክትከይድ ኣለካ
مرجع تقبر كبعل من يوم دمرته إذا خديتو زلوا من إسي طبعا حيدو تقول واحد دلوا من إسي أبي تراب سعزي maybe بتزلك في التس ما شو عتس قاعد 9% خبابي من إسي دلوا بتعدي أبدا جيهونا ولا توش تعد زلوا حجي نايتي هيمان باورنا هنا من إسي إذا من إسي دي دمرت أبسلت أند مثلا سلازي خناتات تانا يتعدي أبو حس درجة خيمة إزيتات كلهم توشتاو بوليتيكاو قدات عيو غزاتات كنفتصمم عنقفات فطروم كاب زبيلي أنا زأمن مالتي سو بناي غزي ما علينا نفلالن بر تتبلو زرلخاس رجعي أنا كابزا كل زرباناتي وطابا بزعبا بوليتيكاو لو تعي تزاربكم if you know me if you notice وام قال زي محدرة أو تاتا يزاربني سلمتا دي زرباني كم إكزامبل يعني غيرك أنا دبلو نقدم مالتي تردي كالو زلنا يوم مدرخ عند حرتم ببوخين كأنا every day بزعبو سلا إنجاج زقبر مبزحتو ديمقراسي ما عسي تسرح مسيلكا وددراب زي بلو أبسلو السلام أبزلو ديمقراسي سرحي أتا قطباوك أو ستبهال ويون يعني political قوسا أبزي مسألو جزيك ديمقراسي يسرحني أبسلا ساتا تذكر كان مبزحتن هجرات ناب ديكتاتور شبيان سرية بس أوكي الجرمن أي واتاناني this is nonsense bullshit يلوم ني نازم ريتهم طليان بعد فلت زيلوم فاشيست سكوينوم توم ترفو دما مبزحتهم تم مرحتي زنبروم قدمنا يمرجع ننوح قتيل مالتي سلازي right now of 2025 قوام مالتي تاي مالتي كداي نقرت هاجركم محضر الله واي حق الله وايكم بحق عكات محضر يلا حق كله بتعدي كالاي حجنا اتوزل لنا مدرخ حجنا اتوزل لنا مدرخ كل زك وما لني ديمقراطيه لنا زبل تغزل هيكون because when the shit hit the fan يقولوا تشجر مسمصه ديمقراطيه doesn't function ديمقراطيه احنا كاني اوروبا حبرت يقبرالو اتانا اوروبا حبرت كوميشن تمريصا زلا مبزعت زبي مرصا Ursula von der Leyen من مريچوا nobody knows because they want some stable thing بعلوم بدحر مغارجا نعامت يوم تكايا كالاس توب دبلومات من مريچوا nobody knows سلمنتاي زلوو ناي وتر غزي سلازخونه بديمقراسي انجوي كغبر ديليت يبلوم نا رومانيا استخايده مريچا بعلوم چاو يوم يزبال ساب حجي زربللو and we see again and again بأوروبا اتي ديمقراسي زبال امچوت كلا خاطر يدسرع انبر اغزي كويناتن اغرغرن بديمقراسي بقلنا يتخينغا عند حرقاتيل كاد ما فاشيست سخون ابنت اوروبا مولو تاي خبرالو يمانا يكن في سدتنيا يوصالنا اسلاما يطفى كمزيو حبيت امنا بلي امنا تمالا بعد اب هولندا يقاصلو نيرون غله اب عد انجليز كمو اب فرنسا كمو اب جرمن كمو سلازي اتي ديمقراسي قلملن تبلو حشويه امريكان عالم كتم حضر كلا ترانكويل لو خلد سرع زعمبر اكمز حجزلنا يو ستيبل زخونه ليدرشيب يخدلي رجوع زخونه مراحي مرحنت بوحو دون نعسرت عمت جرانتك بكازغل نعسرت عمت ستيبل كوين كاقد كيد نوعو قريب كاقن أبقو طبات رايكو تتوكر زلكا تمنقسي ناتي سراح منقسك خونزلو نتزبي مسعوت بايتاز قبرليو I personally don't care about the politics part نتزبي كتعوت كسرح كوي مدرخ دا فطرو اللعبية أنا زكت بر political transition أترح مشن أبي إثيوبيا زي لما نقول كوركم يبلا كارلو وجوخو وجالكم يبلا له and then you tell me ديمقراطية نجبرالنا مرجع نجبرالنا it doesn't work like that أي سرحني مبزعتهم هجرات أبزع جزء لنا يا مدرخ نايكويناتنا أجرجرن زول لوج زي بزع مرجع دي بيت يجبرنا مرجع أنت لهم كم يوكرين جمع حلال فو postponed تم حلال فو ترجعني تم حلال فو China أنت جيرهم كنا تاد مصر أيوة أوكي زي ديمقراطية تبهال أي تسرعني أمريكا صارت الليلة they stop it هجي هذا leadership قالو نسو دما ننوح وان كقصلوميو نا 10 عام نا 5 عام راينا بلا يقصلالو سلازي اكم حجز لنا يا مدرخ ستيبل ليدرشيب يزليكا ستيبل ليدرشيب لا تكون تاتن بيبو نقدميت كسغو مكازغل جن اتنسو بتو زخدو زلو ابوليتيكا حشويه غريفكا انا قدامي هب channel ناتي تقملو زلنا يا مدرخ بداهي مدرخ سلازخونه اب حدنتنا كنسرحلنا بقدامي ونغير كناها حدنا زلو حزبي ولا تزحمق أكلنا يتعبر تسبك مع حدري خلي سلمتاي حدنا تنحر له خوينو شجروك فتعز غلزبي حدنا زي بالزبد ما تزبل حنا علمهم كم حدري كلني سلمتاي أب حدا نجر زيت بحدا نجر زيت الرادة عند حرقينك هيمانوت بأسي عليت بأسي قبيلة باتنا ورجعنا قال ما لنتلك خوينو ولا تزبل تسبك قدام نجر يمتسن زبل تسب فنفين وانا بوليتيكا هاك هدميو حماقات يوم كما تسوها طب حماقات كامليسهم أو قدقات كتوخين لذي نحن نصرح له زلنا أبحدنا نصرح لنا نقط أبعنا دما I always say this Eritrea has to be
ፅቡቅ ቁጠባ ክህልዎ ኣለዎ ህዝቢ ዝበለፀ መድረክ ክህልዎ ኣሎ ክብል ከለኹ ከም መጋየፂ ርአ ኣይኮንኩን ዝብሎ ኣነ ኢትስ ነሰሲቲ መንእሰይና ኣብ ዓዱ ኮፍ ክብል ኣብ ዓዱ ክምዕብል ስደት ዝበሃል ክፅየኖ እንድሕር ኮይኑ ንእሽተይ ዕድል ክፈተሉ ደገ ዘሎ ዲያስፖራ ድማ ነፍሲ ወከፍ ዲያስፖራ ዘሎ ትካል ክገብር ኣብ ኤርትራ ኢንቨስት ክገብር ዕድል ባይታ ክፍጠር ኣለዎ ምእንታን እቶም ኣብ ውሽጢ ዘለዉ ስራሕ ንክረኽቡ ምእንታን እቶም ኣብ ዝተፈላለየ መድረክ ዘለዉ ንክዓብዩ ንክስልጥኑ መድረክ ክፍጠረሎም ምእንታን ዲያስፖራ ዘሎ ድማ ኣብ ውሽጢ ዓዲ ኣትዩ ክሰርሕ ክኽእል ኣለዎ እዚ ዝገበርናሉ መዓልቲ ንዓይ ዝረኣየኒ ኤርትራ ዝበለፀ መድረክ ክህልዋ እዩ ወላ ሓንቲ ከይቀየረት ብመሰረቱ ዓብ ለውጢ ከይገበረት ነዚ ነገራት እዚ ብምግባር ሓደ ዓብይ ሞመንተም ክፍጠር እዩ ነፍሲ ወከፍ ዲያስፖራ ዘሎ ዕድል ናይ ገዛ ክገዝእ ድዩ ገዛ ክሰርሕ ድዩ እንተሂብካ እንታይ ገብር እዩ ዓመታዊ ቫኬሽን ተገዲዱ ክኸይድ እዩ ንብረቱ ክርኢ ክኸይድ ከሎ መንግስቲ ኤርትራ መዓት ገንዘብ ክረክብ እዩ መንግስቲ ኤርትራ ካብ ገዛ ክሰርሕ ከሎ ገንዘብ ክረክብ እዩ ንብረት ክእቱ ከሎ ገንዘብ ክረክብ እዩ ካብ ቱሪዝም ገንዘብ ክረክብ እዩ እዚ ኩሉ ገንዘብ ድማ ነቲ ኣብ ግንባራት ዘሎ ድዩ ስድራ ስዋኣት ድዮም ንካልእ ትሕተ ቅርፂ ድዩ ንትምህርቲ ድዩ ንጥዕና ነቲ ቁጠባ ራን ንክገብር ይገብሮ እንተዘየለ ግን መንግስቲ ኤርትራ ኣታዊ ዘይብሉ ከም ካልእ መንግስቲ ብምንታይ ገይሩ እዩ ነቲ ዓበይቲ ፕሮጀክታት ገብሮ ንቻይና ክልምን ኣይሂቡኻን እዮም ቻይና ኣይገብሩልካን እዮም ኩሉ ግዜ ድሕርሕር እዮም ዝብሉ መዓት ምርጫታት ይገብሩ እቶም ካልኦት ድማ ነቲ ኩነታት መምስራዩ ኣከን ንዓኻ ክሕግዙ ዝፍትኑ ኩሉ ግዜ ብዋጋኻ ክቋመሩ ይፍትኑ ኣሚን ኢማራት እኮ ምስ ኤርትራ ብዙሕ ፕሮጀክት ገይሩ ነይሩ ፀኒሑ ግን እንታይ ኢሉ ንኤርትራ ጥፍየ ነቲ ሃገር ዘይቋፀራ ክብል ጀሚሩ እዚ ሕጂ ምስ ኣቢ ዝገብሮ ዘሎ ድራማ እኮ መጀመርያ ንኤርትራ እኮ ቀንዲ መሻርክቶም እዩ ነይሩስ ኤርትራ ድማ ኣብ ዱባይ ኣብ ዩኤኢ ብዙሕ ፅቡቅ ሽርክነታት ትገብር ነይራ ተምሃሮ ናብኡ ይኸዱ ነይሮም ገለ ፀኒሑ ግን ተሰልቢጡ እንታይ ይገብር ኣሎ ንርኢ ኣለና ስለዚ ኤርትራ ክትምዕብል the highest priority ክወሃብ ኣለዎ እቲ መንግስቲ እኮ ከምኡ ብል እዩ for whatever reason ኣብ ዝደገዩ እቲ ሰብ ዝዛረብ እምበር እቲ መንግስቲ ኣትሊስት ፕሬዚደንት ኢሳያስ ብዙሕ ግዜ ይብላ ኣሎ ንትግባረ ኤግዛክትሊ ማእሲ ጅምሮ ኢና ንዛረብ ዘለና እምበር ዲያስፖራ ሲ ኣካል ናይቲ ዞባታትን ሰራዊቱን ኮይኑ ሳልሳይ ግንባር ኮይኑ ክሰርሕ እዩ ተባሂሉ ኣሎ ስለዚ we are talking just exactly ነቲ ተባሂሉ ዘሎ ከመይ ጌርና ኣብ ባይታ ነቐምጦ እዩ ትዘረባ ዘሎ this is my opinion ኣነ and I'll continue to preach ነዚ ነገር እዚ እናተዛረብኩ ከይድ እየ ምክንያቱ ንኤርትራ እውን ሎሚ እንተዘይርባሓ ድሕሪ 3 ዓመት እውን ከርባሓ ዝኽእል ዝብል እምነት ኣለና ሰማ ማይ ፀገም የለን እቲ ፕሪች ምግባር ኣብ ዘለዎ ቦታ ኮይኑ እቲ ዝዓበየ ግን ተሓቶና ነበረት ናይ ሉኣላውነት ከመይ ትሪኣ እያ ብቦ ጌርካ መሊስካ ኣለካ ኣብዚ እዋን እዚ ዘለና ነገራት ንጎኒ ገዲፍና እዞም ትብሎም ዘለካ ባህግታት ነው ሎተርያ ክበፅሓካ ትደሊ ዶ ጆርጆ ኢለት ሓይተካስ ዋይኖት ኢካ ትብለኒ ሓቂ ዶ ገንዘብ ስለ ዝኾነ ገንዘብካ ሂወት ስለ ደመሓይሽ እዩ ብዙሓት ሰባት ከለዉ መዓልቲ መዓልቲ ሎተርያ ገዝኡ እሞ ከይበፅሖም ኣሪጎም ድሞቱ ሰባት ኣለዉ ሕጂ እቲ ሎተርያ ንቆረፅዎ ገንዘብ ኣብቲ ኣጋ ምእራጎም ሞቶም ተዝድመር ነይሩስ ክንዲ እቲ ሎተሪ እውን ምኾነ ነይሩ ሴቭ ተዝገብርዎ ማለት እየ ግን ወዲ ሰብ ከምኡ እዩ ሕጂ ኣነ ብናይ ግዜ መቓን እየ ድሓስብ ማለት ግዜ መቓን ኣይ ቲንክ ካባኻ ፍልይ ደብለኒ እንታይ እዩ እዚ ኩሉ ፀገም ዝሓለፈት ዓዲ ዝክገብሩ ዘይከኣለሉ ምክንያት ከምዚ ስለ ዝኾነ እዩ ከይድካ እቲ ስታቲስቲክስ ትሪኦ ፅሑፋት ትርኢ ሰነዳት ትርኢ ሳብ ክንደይ ርዝነት ከም ዝነበሮ ተፃብኦታት ትርኢ ኣደሰይም ኣብ ሕልፍ እየ ዝዛረበካ ዘለኹ ኣብቲ ፓስት እዩ ብሕጂ ግን ኤርትራ ካብቲ መድረክ ትወፀሉ ዘሎ ግዜ ስለ ዝኾነ ብዙሕ ነገር ክቃላቀል ኣለዎ ኢለ እየ ድኣምን for the sake of ዋላ ከምዚ ንተስፋ ናይቲ መንእሰይ ድበልካዮ ዝዓድና ፅቡቅ ትሄደልና ኣላ ኢነው ከምዚ ክፍፈት ኣሎ ከምዚ ክፍፈት ኣሎ ክትብል ሶ ብጣዕሚ ፅቡቅ ሓሳብ እዩ ግዜ ምሳብናዮም ከዓ ድሕሪ ኣነ ሓቅ ካልአይቲ ሓንቲ ሕቶ ኣላትኒ ኢትዮጵያ ብዛዕባ ኣብይ ክወርር ንኤርትራ ክወርር ብዙሕ ክንብሎ ንቐነና እዩ ባዕልካ እውን ደጋጊምካ ትሰርሓሉ ዘለካ እዩ ብዙሕ ኣርእስቲ ይኮነን እዚ ከም ንዓይ ግን ኢትዮጵያ እኳ ኮነትን ክወራ ንኤርትራ ኣብይ እዩ ከምኡ ድብል ዘሎ ኣብይ ምስ ዘለዎ ባክግራውንድ ናቱ ደረጃ ብቕዓቱ ናይ ሊደርሽፕ ብቕዓቱ እኳ ነው ኩሉ ርኢስ ናይ ሓቂ ኣብስ ክወራ ንኤርትራ እቲ ቀዳማይ ሕቶ እዩ ካልኣይ ኣብዚ ግዜ እዚ ኤርትራስ በይና ድያ ትዝክር ኢኻ ቅድሚ ገለ ዓመታት እቲ ናይ ኤርትራ ኩነታት ብዙሕ
ደስ ዘይብል ነይሩ ኣብቲ ናይ ዲፕሎማሲ ወይ ናይ መሻርክቲ ምፍጣር ገለ መለ ዝዓንቶ እዩ ዘለዓልካዮ ምስ ኣሜሪካ ዝፈጠሮ ሕጂ እውን ድሕሪ 2026 ኦልሬዲ 2026 ይኣትሎ ባዕሉ ፕሬዚደንት ዶናልድ ትራምፕ እውን ምስ ኤርትራ ዘሎ ተኣሽሙ ክመሓየሽ ሂንት መሃቡ ዝሓደ ከም ተኣሽሙ እዩ ካልኦት ናይ ኣሜሪካ ሓለፍቲ ገለ እውን ኣብ ኤርትራ ዘሎ ጉዳይ ዳግመ ግምት ክግበረሉ ብዙሕ ተኣሽሙ ዝገብርዎ ነገር ኣሎ እዚታት ክንሪኦ ከለና ካልኣይ ኤርትራስ ኣብቲ ከባቢ በይና ድያ ደላ ወይስ ዝኾነ ኮሊሽን ፈጢራ ኣላ ንኣብነት ኣብዚ ኢትዮጵያ ፈጢራቶ ዘላ ሕጂ ናዕብ ናይዚ ከባቢያዊ ናዕብ እዚ ኣት ዘ ሴም ታይም በዓል ግብፂ ኣለዋ ካልኦት እውን ኣካል ናይ ቀይሕ ባሕሪ ዝኾነ ሃገራት ኣለዋ ሉኣላውነት ናይቲ ቀይሕ ባሕሪ ፀጥታን ሴኩሪቲ ናይቲ ቀይሕ ባሕሪ ኮንትሮል ገብራ ደልያ ሃገራት ኣለዋ ማለት እሱ ሴኪዩር ክኸውን ደልዮ ሃገራት ኣለዋ ናይ ኢትዮጵያ ዓንደራ ነዚ ከባቢ እዚ ነውፅን ተምፂሉስ ብዙሕ ሽግር ከምፅእ ስለ ዝኽእል እዚኦም ሪኢኻ ንሕና ኣብ ሰዓት እዚ ዋላ ውግእ እንተድፍተን እየ ድብለካ ኣለኹ ማለት ምፍታን እንዲ ኩሉ እቲ ሪዛልት ለምፅእ ዋላ እንተዝፍተን ብዙሕ ክሳብ ክንደዚ ከስጋኣና ዝኽእል ነገር ኣሎ ድዩ ወይስ እዚ ስለጠፉ እዮም ድዮም ቶም ናይ ኢትዮጵያ ፖሊሲ ሜከርስ ኣብ ከምዚ ዓይነት ጌጋ ወዲቖም ፕሮፓጋንዳ ክሰርሑ ትሪኦም ምስኪ ነዚአን ትንክፍ ኣቢልካ ሓፀር ኣቢልካ ግለፀን ንሰማዓትና ዓድልክዎም ያ ሎሚ ደስ ዝበለኒ ቀዳማይ ነገር ብዛዕባ ኢትዮጵያ ከይተዛረብና ልዕሊ ሰዓት ምቕፃልና እዩ this is what I love we need to talk about our ብዛዕባ ሃገርና ዝያዳ ክዝረብ እቲ ኣጀንዳ ናይ ዓድና ብምዃኑ ብዘይ ገደስታይ ተዛሪብና I'm happy for that ቀፂልካ ናብ ኢትዮጵያ ክኸውን ከሎ ኤርትራ በይና ድያ ዘላ እንድሕርካኒ ኣነ ናተይ መረዳእታ እወ በይና እያ እቲ ፅቡቕ ነገር ግን በይና ምስ ድኽምቲ ኢትዮጵያ እያ ዘላ እቲ ጎነፅ ሕጂ ምክንያቱ ኩሎም እዚኦም ኣላያንስ ምሳና ኣለዉ ዝበሃሉ ናይ ኤርትራ ሕልፍ ክብሉላ ዝኽእሉ እዮም ዝብል እምነት የብለይን ማዕረቲ ካቨር ዝገብሮም ኣነ ኤርትራ ኣብ ሓያል ዝኾነ መድረኽ ን7 ዓመት ዳርጋ ኣብ ወይ ኣትሊስት ን4 ዓመት ኣብ ኣብሰሉት ሰላም እያ ዘላ ኤርትራ ኩሉ እቲ ከባቢ እናተዳኸመ እናተማሓተለ እናተጨፋጨፈ ከሎ ኤርትራ ርዊግ እያ ዘላ ካልሚ እያ ዘላ ስለዚ እቲ ካልሚ ግን ክድቅሰሉ ትኽእል ካልሚ ይኮነን እቲ ርግኣትሲ በቃ ንሕና ብቾት ኣለና ኢልካ ዘደቅስ ኣይኮነን ምክንያቱ ሓዊ ብየማንካን ፀጋምካን ስለ ዘሎ ተዳሎ እዩ ስለዚ ንሕና ንኽመፀና ዝኽእል ነገር እቲ ኤርትራ ይዳሎ እዩ ዘሎ ግን ክዳሎ ከሎ ግን ኣብ ርግኣት ኮይኑ እዩ ዝዳሎ ዘሎ ኣብ ሓዊ እናተጠብሰ ይኮነ ዝዳሎ ዘሎ there is a difference so ኩሉ እቲ ዞባ ኣብ ሕማቕ ከሎ ኤርትራ ኣብ ፅቡቕ ኩነታት ኣላ እዚ ኩሉ ብቅድሚት ክብሎ ፀናሕኩ እውን ካብዚ ተበጊሰ ንሕና ኣብ ሬላቲቭ ፅቡቕ ኢና ዘለና ኣብ ዝሓለፈ 20 ዓመት ዘይረኣናዮ ስለዚ እቲ ሞመንትም ኣባና ይዘብል ብዓይኒ ሴኪሪቲ ክትሪኦ ከለኻ ኣብይ ኣሕመድ ኣይገብሮን ኢለ ክድምድም ኣይክእልኒ ኣነ this guy is ዓቕሙ ዝፈልጥ ኣይኮነን ዓንዳር ሰብዩ ኩናት ድማ ንዕድመ ስልጣኑ ዝጥቀመሉ ዘሎ ሰብ ኢና ንርኢ ዘለና ሰብ ብሰላም ኣብ ስልጣን ክነብር ዘሊ this guy ቃል ብቃሉ ብኩናት ክነብር ዘሊ ስለዚ እታ ኢትዮጵያ ኩላ ወዲዋ ስለ ዝኾነ ሕጂ ዓበይቲ ግንባራት ኣብ ውሽጢ ኢትዮጵያ ንክኸፍት ሽግር ስለ ዘለዎ እቶም ተኸፍቱ እውን ስለዘይተዓፀው ናብ ኤርትራ ገፁ ክገብር ኣይክልኒ ክብል ኣይክልኒ እንተዘይገይሩ እውን እየ ዝብል ኣነ እንተዘይገይሩ ስለዘይደለየ ዘይኮነስ ዓቕሚ ስለዘይብሉ ጥራይ ስለዚ እቲ ኣብይ ኣሕመድ ዝበሃል ቡ መንፅር እየ ዝሪኦ ኣነ ኤርትራ ግን ዝሓሸ ቃውማ ኣለዋ ካብ ግዜ ናብ ግዜ ድማ እቲ ሞመንትም ንዓና ይፅቡቕ ምክንያቱ ኣብ ሓውሲ ርቃ ስለ ዘለና ኣሜሪካ እቶም ንዑ ኣጆኻ ዝብልዎ ሓይልታት ድማ ካብ ግዜ ናብ ግዜ ነገራት ናብኣሶም ይኸይድ ኣሎ ሎሚ ብዛዕባ እስራኤል ኤሮጳ ብምሎም ተሰልቢጦም ምስ ፈለስጤም ደው ኢልና ኣለና ክብልዎ ውዒሎም ኣሎ ስለዚ እቲ ኣብ መንጎ ኤሮጳን ኣሜሪካን ዝነበረ እስራኤል ምስ ኤሮጳ ዝነበሩ ብምሉ ዓብ ፍሕፋሓይ ወሪድዎ ኣሎ ሃገራት ዓረብ ምስ እስራኤል ፅግዕግዕ ዝብልዎ ዝነበሩ ተበቲኽሎ ንሓትሕዶም ክጠዋመቱ ጀሚሮም ኣሎ ግብፂ ምስ እስራኤል ስዑድያ ምስ እስራኤል ዘለዎ ፀገም እቲ ኢማራት ኩሉ እዚ ነገራት እዚ ሓሸውየ ስለ ዝፈቲኩም ኩን ኤርትራ ፅቡቕ እዩ ኩሎም እዚኦም ሓይልታት ኣንፃርና እዮም ኩሎም see everybody is against ኤርትራ ምክንያቱ እቲ ኢትዮጵያ ዝበሃል ማንም እዩ ዝድግፎ ገሊኡ ይፅልየሉ ገሊኡ ናይ መግቢ ይሕግዞ ገሊኡ ናይ ቴክኖሎጂ ይሕግዞ ገሊኡ ኣፅዋር ይሂቦ ገሊኡ የድምፀሉ ስለዚ ኩሉ ሰብ እዩ ዝሕግዞ ነይሩ ንሕና በይንና ኢና ስለዚ ንበይን ንመጀመርያ ግዜ ኣቢ ኣይኮነን ንዓለም ክሕዝ ነታ ኢትዮጵያ ምልእቲ ከይሓዞ ከሎ እዩ ምስ ኤርትራ ክፍትን ዝፍትን ደሎ ስለዚ ኤርትራ ኣሚን ካብ ኢትዮጵያ ዝመፅእ ብድሆ ሓድሽ ነገር ኣይኮነን ፍሉይ ነገር ኣይኮነን
እዚ خጋጥም ከም ዝኽእል እቲ ስርዓት ናይ ንዓለም ዳይ ክግምታ ዘይ maybe they kill ተበልና እምበር ኢትዮጵያ እንታይ ክገብሩ ከም ዝኽእሉ እዚ ሎሚ ሓሰብ ዝብልዎ ዘለው ክብልዎ ከም ዝኽእሉ ናይ ፕሬዝደንት ኢሳያስ ኣብ 1989 ተዛረበሎ ሓደ መዓልቲ ሓይሊ ምስ ዘለቡ ናጽነት ናይ ኤርትራ እኳ ክንቅበሎን ኢና ዝብል ድራማ ከምፁ ምዃኖም ይፈልጡ ነይሮም እዮም ስለዚ ሓድሽ ነገር ኣይኮነን እንቋዕ ከማንቲ ምምፁ ኣብ ዘበና ኣብን ኣብ 2025 ኮነ ኢኻ ትብል ምክንያቱ ሓደ ጸላይኻ ኩሉ ግዜ ክቀትለካ ዝሓስብ ዝነበረ ማዓስ ከየጥቃዕካ ክትፈሪ ኣብ ድኹም ጎንድኻ ተዳኺምካ ከለኻ ሕማቅ ኣጋጢሙካ ከሎ ኣይፈተነን ማለት ኣይኮነን ሽዑ ተሳዒሩ እዩ ናይ ሕጂ ዕንደራ ድማ ኣብ ንሱ ተጠላቂሉ ኣብ ዘሎ ግዜ እዩ ክፍትን ዝፍትን ዘሎ ስለዚ ኤርትራ I think more than capable ኣነ ክፅሕፍ ከለኹም እየ ዝብል ሰላም ኢና እንደሊ ርጋት ኢና እንደሊ ናብ ምዕባለ ክንከይድና እንደሊ ግን ኤርትራ is more than capable ካብ ኣቢ ክመፅእ ዝኽእል ነገር ክትብድሆ ናይ ደገ ሓገዝ ክትረክብ ድያ ፐርፌክት ተተረኺቡ ኤርትራ ግን በይና እውን ትኽእሎ ብድሆ ኮይኑ ይስማዓና እንተኾነ እውን ትብድሆ ብመሰረቱ ናብ ኤርትራ ከምዘይ መፅእኻ ትገብረላ ሕጂ እቲ ቀደምሲ بيني مثلا نبل إيرنا حجيجن بمسرته أبي أحمد ناب إيرترا قصو كبجس كم زي كل ستامبت كوين له لك مسامر تتخيل له مني تخلو له I cannot talk about that جن أتوم أبي ناب إيرترا خي بجس قبروز له حيلتات إن حي اليوم زخدو زلو سلزي I think وقاي ندلنينا أنت كجاتم كوين جن أبي أحمد نتفاعتي يزبلانه maybe يلبو مو خنو maybe بس معهم يبلو خنو maybe أنا كوك بنقر على لوب حلايا كاوز حيش مراحل سلة بيكون كون أنت واحد فانتازناتو نتصورن نكيناتن نتفاعتن سلة زخونة إذا حيلزك وجر على لوب حلايا ولا دقوم يقون ولا قال يقون أنت توجرت بلد أخويني سمعني تا إثيوبيا زانتان تخون الدماء حماق سمعتي بالليل أنا أمدان كاب إثيوبيا زبال هذا أمدان ولا خمسة بالكايو إثيوبيا زلاتو سيتويشن أبسع زي نام فراس جزءات غير دلا تقندنا إثيوبيا مفراس حتى تدما ذي نتهاجر زمرح زلو برسقنا يوم إيرترا يكونتن مالتي إيرترا بزح واقع خفيلة تذكري غازي سقعنا يتمال التجابر كينات إينا وتهاجر كملو على ونت I think أنا تمال زي العلياني ره enough is enough كبهلا له بزعبالو على ونت إثيوبيا نحملون نسوا قالون جيزي خبك خلا له at the same time أبي يمسا دحرا أبي جيتاتشو يمسا بقلا يمسا it doesn't matter معنا ترجم زلهم نجار يكونون جن إثيوبيا أدب تحزلو at least خبط زلاتو ناي مغبعبع أهداوي ناي إمباير بهاريات كتعصولو تخيل نجار كنفتش كنكل لنا exactly تازمن كاي قال كواتري تتقمنا جن exactly هم يخبر زلوا رحجي إرتراوي واقع خفلي ولن تعال توي عن إنسان بناي جزية ما أنينا نعكونا دولكوها السيد شجر نيرو كانوا تكون عناص عدو متيوم وإنجليزيان متيوم وتأمن جهيزهم دومناي ورورن أو نخدمنا ناي بروكسي وور إدوم تحاسيبهم ذهبكم ناندا بلعنا إيرترا خمسة جبري نازولو مرح سلز فترو أبي تبيعيو ناس عنا ديبلهم جزءات ناي بوليتيكا يكون ناي كتابة ناس عنا ديبلهم مرح سلد موتو إثيوبيا بتخطاتالي زغلو شجرينا عشان كايدو ناي أبي ناي ملزنا وكينات إيرترا مخنياتها ينبرن ناي منقص هاي لمارام كينات مس إيرترا مخنياتها ينبرن هاي لسلاسين إيرترا أنيكس كجبرة مخنياتها ينبرن دفيت ناي معربين تا إثيوبيا تبالون عقمي بالله سلازي عقما معاسينا نفلتا إثيوبيا مسلك تبتي ناس ندقنا ختأكب تخلو زينا ممزننا إثيوبيا السيو بزحات يا عيساوام علان خونو مستبتنت ندقنا ختأكب تخلو نحنا تبتينا هنا فحلنا هنا 3-4 عامات أب سدتنا بكيناتن نبرا جيرومنا أمكن تأكيبنا متينا هنا لو على ونتنا الرجاجيتنا هنا هاجر كم نخون أو حسنا هنا إثيوبيا جن تبتينا هاجر كتكون ندحر كوينا شوية هاجر تكون مغنياتو هذا جزء عو 5 ندرسي كتفتنور لك كم نفسخ كالو سبات حو هنا دخلون عها even أيقون زوكاني ترجمون أي بكاني أبي إرتراز قبر 3-4 عام دوسة عدزنا ده بزع أبي إرترا عد من دارو كودي فلتو زي قدوس إثيوبيا نالو سو عدهم كندد الله فح كل لهم كبتنوا لهم دحريوخ كل لهم بزع بهاجرنا كسماء أرون تهينا إذا كنسر حلو لنا هلا يمو نتازن على كتنكيو أنا حن أدام أبيله أتري رخمس أصلا انتهي مساوي السق قبل الله انتهي دبل بردات لاني اب ኢትዮጵያ ريجيم تشينج بزح ጊዜ يم ገይሮም بزح ጊዜ አጋጢሞም እዩ ስለዚህ ሎማ ያጋጥምን ይክንብል አይን خلينا it will happen
تزبلت انتاي مخونه نيرو رجيم تشينج خقاتم تخينو إيرترا سنترال رول كلوا خلو كم تنساتهم رجيم تشينج قبرز دليو عسرت زياد ما بقالاتهم ببيبراتهم ناس يوم منازلو I think it's going to happen a regime change خقبر يابو and Eritrea is going to have a central place بيناي من قد يفلتني كم زبل كخانه نا political circles نا إيرترا جن أنا ببالني I can read things كابت بزوج زكاتلو regime change خقبر ده رقينو إيرترا central role كلوايو this time they have made enough experience yes أنا عدن كبسورة يمتيو ملس مسومت يسمتيم زنبرم calculations زنبرم تسفاتات زنبرم تبغسوتات تبغي نيرو now they have giant experience كنت جوبز خون تمكرو حماغن كل نجارن هيزو مالو سلازي if it happens حجي ولا كم هاجر تو كتبل تقينا انتاي كجبر كم زخل لعلو كل دمان احنا كم هاجر حدنتنا هنيسنا لنا أبي أحمد كان مسجونو كي جبنا أبي أحمد أبي أحمد وكو أبي إسرائيل مشان إيرتراونت مليسو كم زحيل زجبر زول ما راح كوي بزحات قالوا تهجرات كو عدل يبلن كم زخمانة هذا فكر لك فكر مراحي نهجراونتك أبحنت مسمر كم كاز سعر ما راح كوي يلا he is helping us نقولهم مشيتم بحرهم كم انتليك بالكلو نحن أنت جورنا له كل زلنا في الليات قريفنا هاي هجرنا كسع كندي بالاسم خانا نقولهم مشيتم بزعبة بحرنا كنتم تنزوا على زلوا هاي تسقط هاتلو thank you for teaching our people نفلتي ناقن كومي لهم زبه جوا سبات كن رخلنا أنتين غون هنا مليس كي أخذ حرن لذي the more they talk about زعبة هرقف قفنا يرترا بحقناتهم طموحناتهم نيرتراون تايمز قبروا زلوا انت عينت صقا خمزلون كن منتاي حسد كمزلون تريوم منتاي تقبل مليسو نعدو كحسب ولا ناي بوليتيكا وصفات انتلو وي ومس بوليتيكا زي سماعت خوينو هاغرو سلو زخونت ارحيقو كحسب كمزلون صباح نغو نق فرق اندحريلو كن منتاي نقطف واز حالمو خمزلون كبل عواز حسب خمزلون ابنت قدمي 8 عامات منغس إيرترا هاجر كوز دواي دليل لو كبل كله ملس قراح سلو زخونه وي قدم مالتيو إيرترا نحنا ولا حنتي ندل الناس بإيرترا بديمقراطية كنبرينا ندل يزبل هدي خان لها هذه this is the intelligent gaming تايزبل نحنا ناس بإيرترا هيوتو نخمرح بسلام نخنبر نخمهار نخمعبلينا ندلي عدل كفتو لينا نبل زلنا يزبل نجيب زعن تايبل يا حللنا يزبل زبل أبي أحمد جن أشياء زبلوا مخنياتات زيو بحرهم كمنشو تايزبل زولو بحيلي بدرونات غيره كم صق قبرهم يزبل زلا لازم تايو we are getting this benefit حقراونتنا نغنعبي دارغا منغس إيرترا تصابو لنا حقرنا كفرس مبالا يليون يتمنغس لهم هيبلني كمان زلو that's why business as usual after ريتيفن دحرخيتكا ديغا تسريعو بتمرت تهانيسو نحرشا ديغاتا تغيرو قال مالهم زبلو زلهم but they don't talk about this thing مخنياتو نت بروباغندا ابي غبر لهم سلو زلو ابن كادرتاتون امعالتي ملو غزي الناس حفو إيرترا من زعينا نقيح بحر ديبنا كباص يحشنا يبلو اليوم حدش كارتامتيوم اننا حسب تراين توسدنا حشنا كبلو يعلو لهم إيرترا ودما تايغبرو لهم مليسا حرينو ابغن هاجرو لولاونتو نخسرح نقول نغرو نخقاصل نخ غوي يغبرو له ስለዚህ አብይ አህመድ ኤርትራውነት ኣብ ምሕያል ኣብ ተራይ ገይሩ ቅድሚኡ ህወሓት ገይሮም እዮም ንትግራይ ንምውዳቕ ንኤርትራ ንምውዳቕ ንኤርትራውነት ንምስባር ዝተገበረ ኩሉ ኤርትራውነት ሓይሉ ከም ዝወፅእ ገይሩ ኣብይ ኣሕመድ ድማ ነታ ተሪፋ ዝነበረት መሊሳ ከም ትጎልዕ ገይሩ ክንዕቁኻ ክጅምሩ ከለዉ ድማ እንታይ ዝገብር ኤርትራዊ ንዓድና ከነማዕብል ኣለና እዩ ዝብል ስለዚ I think ብግምጣሉ ሓደ መዓልቲ ኣብይ ኣሕመድ ዝምስገነሉ ግዜ ክህሉ እዩ ምክንያቱ معرت عندنا زغبر زلو ابتي حجراو منفسناتنا حدناتنا استواصو يغبرلنا لو ينسقا نحماق اذا حسب زلو يا اي ثينك ولا نتدم بتقامون كراش غير وي نوع اديس ابا تو ندحريل وهم بزحات تايم زبلو ኢትዮጵያ ታሪኻዊ ጸላይትናትና ያ ስለዚ ካብ ኢትዮጵያ ክመጽእ ዝኽእል ጽቡቕ ነገር የለን ተቀደምቲ ተቃውሞ ዝበሃል ምስ ኢትዮጵያ ሕቡእ ርክብ ኣለዎ በሃል ነይሩ ሎሚ ግን ማስክና ተቀልዑ አዲስ አበባ ኮፍ ኢሉ በበዓል ርድዋን ሁሴን በበዓል ጻድቃን ዝወር አጀንዳ ደሳስን ተሎ ኮይኑ ኢትስ ክሊር ስለዚ ወላቲ ተቃውሞ ዝበሃል ዝነበረውን ነቲ ሓቂ ንኽፈልጥ ክንምንታይ አጀንዳ ከም ዝነበረ كم قلهله كم زبل زجبريو سلازم بز منصر كن ريا خلنا أنا أبي حمد معرض حدقاناتو نير تراونت جن حجازو خين الرقيبة يعني بنعتير بردادا نويح ملسيبا كان لغة بتأتين كبهال زلوية